سلام سلام كرات حواتي نايهاني يوتيوب channel تخاتلت بيتساو كميل لكم رحنا ليكم أنا سلامي كتابير أملخ مسجن ببزل لكم وسلامكم يزحلي كرات حواتي الشنبار لو ما أنتي أزيو دس لني حاجة سين خجلز إلي مت يزلخو بزينة حونا نايهان حونا مالتيو السلام እግዚአብሔር አምላክ ይመስገን ሀን ሐውና ዩቲዩብ ተቀብሉዎ ማለትዩ እንኳን ደስ ያለህ ካህንዬ እግዚአብሔር አምላክ ፍረጻ አርኻ ፍረጻ መኻሪኡ እንኳን ሐጎሰካ እንኳን ደስ ያለህ ንመባልየ ኩልኩም ተኸታተልት ቤተሰብ ደሞ ላይክ ሼር ሰብስክራይብ ናገርኩም ኣብዚ ደረጃ እዚ ንኽበጽሕ ስለዚ ገበርኩምዎ እንኳን ደስ ያለኩም حجون مورالكم دقافكم أي فليو كلكم يفتو مالتي كرات حواتي أنا سبسكرايب زي قوركم نزي channel حدش تزهونكم دمو سبسكرايب ناقوركم بيتسوكنو حقزو أو كنو خوينكم أفزل على الدرجة نخنوصح تحقاقيزنا نتحقاقيز مالتي كرات حواتي نهانية بدقامي انكو عدس لكا كبليكا يفتو كازين لعلي دمو أزل على درجة نختوصح وعلت مولو تسفاية قوب بزلنا مرتعلنا مالتيو هان حونا انا حاقو سي نخجلز دمو بزا زلاتنا عغمي بمزمور حاقو سي كجلز كفتنية مالتي كرات حواتي حاويرنا نزمر وقتو أربعة أو مثل زخنا ناي نسها مزمور قرانيوت المزمور كزمرية حاورنا نزمر بسم آب وولد ومنفس قدوس أحد أملاك آمين بسم سلاسي سلطان آمينة بمويتي وقدس دنجل مرام الدي تمحسينة بخلون قدسان ترادانت آمينة تمحسينة زمرية حاورنا نمسكن كوراتي ቀራንዮ ምድረ ጎልጎታ ዝተሰቀለልኪ ክርስቶስ ጎይታ ውዕለት ግርፋቶ እስከ ንገርኒ መከራ ስቃዮ አዘኻኽርኒ ቀራንዮ ምድረ ጎልጎታ ዝተሰቀለልኪ ክርስቶስ ጎይታ ውዕለት ግርፋቶ እስከ ንገርኒ መከራ ስቃዮ አዘኻኽርኒ ሐና ቀያፋ ሊቃነ ካህናት ናይ ጥንቲ አምላኾም አበልዎ ኸርተት ንብዙሕ ዘመናት መናዝ መገቦም ኩሎም ገረፍዎ ነቲ ጎይታ ሰላም ቀራንዮ ምድረ ጎልጎታ ዝተሰቀለልኪ ክርስቶስ ጎይታ ውዕለት ግርፋቶ እስከ ንገርኒ መከራ ስቃዮ አዘኻኽርኒ ተነበን ዳወሎ አላገጽሎ ነቲ ብርሃን ገጹ ጥፍጣፍ ገበርሎ ንብዙሕ ዓመታት ጽልእ ዝነበሩ ሄሮድስ ምስ ጲላጦስ ሽዑ ተፋቕሩ
ምድረ ጎልጎታ ዝተሰቀለልኪ ክርስቶስ ጎይታ ውዕለት ግርፋቱ እስከ ንገርኒ መከራ ስቃዩ አዘኻኽርኒ ድንግላይ ካለትን ነብሓታ ክትክልክል ቀቅድሚ አኾይኑ ወዳኸን ከባልል ሕቕፋ ሓቂፋ ሓዚላ ዘዕቤት ወደይ ወደይላ አምሬራ ብኸት ቀራንዮ ምድረ ጎልጎታ ዝተሰቀለልኪ ክርስቶስ ጎይታ ውዕለት ግርፋቱ እስከ ንገርኒ መከራ ስቃዩ አዘኻኽርኒ አምላኽ ተሰቂሉ ኣብ ማእኸል ሸፋቱ በጃ አዳም ክብል ርእሱ ንሞይቱ ዓለማት ብምልኦም ዝተፈጥርቡ ኣብ መበል ሳልስቱ በሓይሉ ተንስዩ አምላኽ ተሰቂሉ ኣብ ማእኸል ሸፋቱ በጃ አዳም ክብል ርእሱ ንሞይቱ ዓለማት ብምልኦም ዝተፈጥርቡ ኣብ መበል ሳልስቱ በሓይሉ ተንስዩ አሜን አሜን። ስለ ተቅዱስ መዝሙሩ ናይ መዝሙር በዓል ቤት ዝኸበረን ቅዱስ እግዚአብሔር አምላኽና ዝኸበረን ዝተመስገነን ይኹን። አሜን። ዝጎደለን ዝነጠበን ቅዱሳን ቃላት በአፈ ትጉሃን መላእክት ያርምልኝ። አሜን። እሺ እምበር ዝነበረን ፀኒሒት ኣብዚ ወዲእ ኣለኹ ኩራት ኣሕዋተይ በድጋሚ ሃንዬ እንኳዕ ደስ ዘለካ በርታልና ጎብዘልና ዝሓወይናተይ ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።